አዳም ምስሂዋን ካብ ሰባት ቀዳሞት ክትባርኽኒ ንኢናባይ መላከ ምህረት ቅዱስ ሚካኤል ምስ መላከ ብስራት ቅዱስ ገብርኤል ክትባርኽኒ ንኢናባይ ሳቦን አብርሃም ምስ ይስሐቅ ያዕቆብ ብሰናይ ተግባሮም ዘስመሩ አምላኾም ክትባርኽኒ ንኢናባይ ኤፍሬም ሶርያዊ ምስ አባ ሕርያቆስ ብውዳሴን ቅዳሴን ዝሃንጹ ብመንፈስ ክትባርኽኒ ንኢናባይ Amen.
ምዘይጠቀስክዎ ቅዱሳን ኩላቶም በአምድ ደመና ሀቢርኬ ምስአቶም ክትባርኽኒ ንኤናባሃይ